ኣብ ንኡሳን ዞባታት ጋሽ ባርካ ከምኡ እውን ኣብ ዞባ ዓንሰባ ንኡስ ዞባ ክርክበት ንዘሎ ሕፅረት መምህራን ቋንቋ ብዳውየት ማለት ሕዳርብ ንምቅላል ን68 ሕፁያት መምህራን ስልጠና ይወሃብ ኣሎ። እቲ ሎሚ ዓመት ክራማት ኣብ ሓዳሪት ቤት ትምህርቲ ፎርቶ ሳዋ ዝጀመረ ስልጠና ስነ ምምህርናውን ኣካዳሚያውን ትምህርቲ ዘጠቓለለ ኮይኑ ኣብ ካልኣይ ደረጃ ንዝበፅሑ ተምሃሮ ናይ ምምህርና ዓቕሞም ንምዕባል ዝዓለመ ከም ዝኾነ ኣዋሃዲ ናይቲ ስልጠና መምህር ምናሴ ኪዳነ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ እቲ ሎሚ ዓመት ጀሚሩ ዘሎ ሞያውን ኣካዳሚያውን ስልጠና ኣብ ነፍሲ ወከፍ ክረምቲ ናይ ክልተ ዋርሕ ትምህርቲ እናሃብካ ንሰለስተ ክራማት ከም ዝቕጽል ብምጥቃስ ሰልጠንቲ ረኺቦሞ ንዘለዉ ዕድል ብዝግባእ ተጠቂሞም ነቲ ዕላማ ንምስማር ጻዕርታቶም ከዛይዱ ዘኻኺሩ። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊ መሰረታዊ ትምህርቲ መምህር ሓጎስ ኣድሓና ብወገኑ እቲ ብምውሃድ ክልተ ዞባታት ዝካየድ ዘሎ ስልጠና ነቲ ዝጸንሐ ናይ ሓባር ሽግር ብምውሃድ ምፍታሕ ኮይኑ እቲ መደብ ኣብ መፈጸምትኡ ንኽበጽሕ ከም መሻርክትን ተጠቀምትን ካብኣቶም ዝሕተት ከማልኡ ምዃኖም ኣረጋጊጹ። ወለዲ ኣብ ዝሃብዎ ርእይቶ ደቆም ብቋንቋኦም ንኽመሃሩ ንዝካየድ ዘሎ ጻዕሪ ድሕሪ ምምስጋን እቲ ዘሎ ናይ መምህራን ሕፅረት ንኽፍታሕ ተረኦም ከም ዝፃወቱ ገሊጾም።